ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ ባሕቲ ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ትማሊ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ሓውዮም ተፋንዮም። ጸሓፊ ህዝባዊ ግንባር ንዴሞክራስን ፍትሕን ንኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱ። ኣብ ከተማ ባጽዕ መደባት ከባብያዊ ጽሬት ብኣድማዕነት ይትግበር ኣሎ። ዋዕላ ክሊማ ውድብ ሕቡራት ሃገራት ኣብ ስኮትላንድ ተጀሚሩ። ቱርኪ ዘመናውያን ነፈርቲ ውግእ ንምሽማት ዘኽእላ ዝርርብ ምስ ኣሜሪካ ጀሚራ። ኣብ ደቡብ ኣፍሪቃ ኣብ መስመር ነዳዲ ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6834 በጺሑ ኣሎ። 6732 ካብዚኣቶም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 57 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 31 ጥቅምቲ 2021። ጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድ ብ29 ጥቅምቲ ንኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱ። ካብቲ ቦታ ንዝበጽሓና ሓበሬታ ኣዜብ ብርሃነ ብመልክዕ ጸብጻብ ከተቕርቦ እያ። ኣብዚ ክተት ከም መድረኻዊ ግድነት ብዝብል ቴማ ዝተኻየደ ህዝባዊ ሰሚናር፣ ኣቶ ኣልኣሚን ኣብ ህልው ኩነታት ሃገርና፣ ጎደቦናን ዞባናን ብመንጽር ዓለማዊ ምዕባለታት፣ ከምኡውን መደባት ጥሙር መኸተ ማለት ድሕነታዊ፣ ፖለቲካዊ፣ ዲፕሎማስያዊ፣ ማሕበራዊ፣ ልምዓታውን ቁጠባውን መዳያት ሰፊሕ መግለጺ ሂቡ። መኸተን ክተትን ንህዝቢ ኤርትራ ሓድሽ ከም ዘይኮነ ዝጠቐሰ ኣቶ ኣልኣሚን፣ ህዝቢ ዝሰረቱ መደባት ልምዓትን መኸተን ብድልዱል ጥምረት ህዝብን መንግስትን ተደሪዑ፣ ሓያል ሃገርን መንነትን ክውን ከም ዝገበረ ብምጥቃስ፣ ነዚ ክብርታት እዚ ብምዕጣቕ ተኣትዩ ንዘሎ ሓድሽ መድረኽ እውን ብዓወት ከም ዝሰግሮ ዘጠራጥር ከም ዘየለ ኣረጋጊጹ። መንግስቲ ኤርትራ ኣብ ዞባና ሰላምን ርግኣትን ንኽሰፍን ዘካይዶ ዘሎ ዘይሕለል ጻዕሪ ንረብሓናን ረብሓ ዞባናን ብዓቢኡ ምዃኑ ብምብራህ ድማ፣ ምስ ጎረባብቲ ህዝብታትን ሃገራትን ዘላቒ ናይ ሽርክነት ዝምድናታት ንምምዕባል ብዝለዓለ ይስራሓሉ ከም ዘሎ ሓቢሩ። ኣብ ወጻኢ ዝነብር ሃገራዊ ዜጋ ውዳቤታቱ ኣሐይሉን መሳርዑ ኣደልዲሉን ኣብ ሃገራዊ መደባት ክገብሮ ንዝጸንሐ ኣበርክቶ ዘሞገሰ ኣቶ ኣልኣሚን፣ ሓድሽ መድረኽ ዝጠልቦ ዕማማት ብኣድማዕነት ከም ዘተግብር ዘለዎ ጽኑዕ እምነት ገሊጹ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ኣብ መወዳእታ፣ ካብ ተሳተፍቲ ኣብ ዝቐረበሉ ሕቶታት ዝርዝራዊ መልስን መብርህን ሂቡ። ኣብ ዞባ ማእከል ንኡስ ዞባ ኣኽርያ ዝተደኮነት ማእከል ጥዕና ሰሜናዊ ምዕራብ፣ መደባት ክታበት ነፍሰ ጾራትን ትሕቲ 5 ዓመት ህጻናትን ኣብ ምዕዋት ልዑል ኣስተዋጽኦ ትገብር ኣላ። ኣብታ ማእከል ናይ ፖልዮ፣ ሮታ ቫይረስ፣ ነድሪ ሳምቡእ፣ ንፍዮ፣ ኣንቅጺ፣ ትኽትኽታ፣ ቴታኖስ፣ ወይቦን ኢንፍሉዌንዛን ዘጠቓልል 13 ዓይነታት ክታበት ከም ዝወሃብ፣ እዚ ድማ ኣብ ምውሓስ ጥዕና ህጻናትን ኣዴታትን ዓብዪ ኣበርክቶ ከም ዘለዎ ሓላፊት እታ ማእከል ጥዕና ሲስተር ህይወት ገብረኪዳን ገሊጻ። እታ ትካል መዓልታዊ ካብ 80 ክሳብ 100 ተገልገልቲ ከም እተአንግድ፣ ዝበዝሓ ተገልገልቲ ድማ ክትትል ቅድመ ሕርሲ ዝገብራ ነፍሰ ጾራት ምዃነን ዝጠቐሰት ሲስተር ህይወት፣ ኣብ 2020 2021 ኣስታት 2000 ነፍሰ ጾራት ክትትል ቅድመ ሕርሲ ከም ዝገበራ ሓቢራ። ኣብ ምክትታል ሕማማት ሽኮርያ፣ ጸቕጢ ደምን ኣዝማን እትነጥፍ ተሓጋጋዚት ነርስ ሰገን ቴድሮስ ብወገና፣ ሞያዊ ምኽርን ጎስጓስን ኣካል ስራሕ እታ ማእከል ጥዕና ምዃኑ ብምጥቃስ፣ ሕብረተሰብ ጥዕንኡ ንምሕላው ኣብ ኣመጋግብኡ ጥንቃቐ ከዘውትር ተላብያ። ኣብ ከተማ ባጽዕ ጎኒ ጎኒ ምስ ክሊማ እቲ ከባቢ ብዝሳነ ኣግራብን ኣትክልትን ንምምዕራግ ዝካየድ ንጥፈታት፣ ጽሬት ኣከባቢ ንምውሓስ ውጽኢታዊ ስራሕ ይዕመም ኣሎ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሚካኤል ሓድጉ። ኣብ ከተማ ባጽዕ መደባት ከባብያዊ ጽሬት ብኣድማዕነት ይትግበር ከም ዘሎ ሓላፊ ኣሃዱ ጽሬት ኣቶ ይዕብዮ ገብረሚካኤል ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ይዕብዮ፣ ምምሕዳር ከተማ ጎኒ ጎኒ እቲ ናይ ምምዕራግ ከተማ ንጥፈታቱ፣ ጽሬት ኣከባቢ ንምውሓስ እውን ንስንኩላን ኣብ ግምት ዘእተዋን ኩሉ መሳለጥያ ዘማልኣን ኣርባዕተ ህዝባውያን ዓይኒ ምድሪ ኣብ ዝተፈላለያ ከባቢታት ከም ዝሃነጸ ገሊጹ። ኣብቲ ሓፈሻዊ እቲ ናይቲ ቦታ ክንሪኦ ከለና፣ እቲ ነቲ ዓይኒ ምድሪ ጥራሕ ዘይኮነ፣ ካብ ኣፍ ደጊኡ ጀሚርካ ዘሎ ስጋብ ውሽጢ ቀጽሪ ናይቲ ውሽጢ ክንሪኦ ከለና ግን፣ ምስ ኣሃዱ ምግራብ ናይዚ ከተማና ብምትሕብባር፣ መዓልታዊ ዝኾነ ዕምበባታት፣ ምስ ከተማና ባህሪ ዝኸዱ ኣትክልቲ ብምግራብ፣ ነቲ ገዛ ኣብ ምውቃቡ ልዑል ታራ እዮም ዝጻወቱ። ዕላማ እተን ህዝባውያን ዓይኒ ምድሪ ናብታ ከተማ ንዝውሕዙ ኣጋይሽ ኣብ ግምት ዘእተወ ምዃኑ ጠቒሱ ድማ፣ ብትግሃት ናይተን ዝከታተለን ሰራሕተኛታት ጽሬት ኣከባቢ ኣብ ምውሓስ ዓቢ ኣስተዋጽኦ ከም ዘለወን ኣብሪሁ። ጎኒ ጎኒ እዚ ናይ ጽሬት ንጥፈታት ናይ ምግራብ መደባት እውን ከም ዝሰላሰል ዝገለጸ ሓላፊ ኣሃዱ ምግራብ ኣቶ ሰሎሞን ኣርኣያ ብወገኑ፣ ነተን ህዝባውያን ዓይኒ ምድሪ ምስ ክሊማ እቲ ከባቢ ብዝሳነ ኣግራብን ኣትክልትን ንምምዕራገን ይስራሕ ከም ዘሎ ኣረዲኡ። ተጠቀምቲ ኣብ ዝሃብዎ ርእይቶ፣ እተን ዝተሃንጻ ህዝባውያን ዓይኒ ምድሪ ኣብ ጽሬት ከተማ ንዘለወን ኣበርክቶ ብምጥቃስ፣ ብዝሒ ተገልገልቲ ኣብ ግምት ብምእታው ተወሰኽቲ ክስርሓ ተላብዮም። ንተሳፋራይን ንተመራሕቲ መካይንን ኣብ ዘሎ ህዝብን ዝኸባብን ብጣዕሚ ዓቢ ኣበርክቶ እዩ ዘለዎ እዛ ሸቓ፣ እዛ ዓይኒ ምድሪ። ስለዚ እዚ ህዝብና ከም ናቱ ገይሩ ክዕቅብ ክኽእል ኣለዎ። እቲ ሸቓ ብጽሬት ክተሓዝ ክኽእል ኣለዎ። እዚ ካብ ዝስርሓልና ጀሚሩ ኣዝዩ ተጠቀምቲ ናቱ ኢና፣ ብቐረባ ማለት እዩ። ካልኦት እውን ካብ ባሕሪ ዝመጹ እውን ተጠቀምቲ ናቱ እዮም። ካብ ኣስመራ ዝመጹ እውን ኣለዉ፣ ተጠቀምቲ ናቱ እዮም። ኣብ ከተማ ኣስመራ እትርከብ ማእከላይ ደረጃ ቤት ትምህርቲ ሓድነት ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2020-2021 ብሉጽ ነጥቢ ንዘመዝገቡ 11 ተምሃሮን ሓሙሽተ ኣብነታውያን መምህራንን ሸሊማ። ብ30 ጥቅምቲ ኣብ ዝተኻየደ ስነ ስርዓት ምዕዳል ሜዳልያን ወረቐት ምስክርን ርእሰ መምህር እታ ቤት ትምህርቲ መምህር ዳንኤል ሃብተ ኣብ ዘስምዖ ቃል፣ ኣብቲ ሃገራዊ መርመራ ካብ ዝተሳተፉ 689 ተምሃሮ 72 ሚእታዊት ደቂ ኣንስትዮ ዝርከብኦም 90 ሚእታዊት ከም ዝሓለፉ ገሊጹ። ንሽልማት ዝበቕዑ ተምሃሮ ልዕሊ 94 ካብ ሚእቲ ዘመዝገቡ ምዃኖም ዝጠቐሰ ሓላፊ ትምህርቲ ደቡባዊ ምዕራብ መምህር ተስፋይ ተኸስተ ድማ፣ ነቶም ተምሃሮን መምህራንን ዘተባብዕ ንኻልኦት ድማ ቅዱስ ቅንኢ ዝፈጥር ምዃኑ ሓቢሩ። ኣመሓዳሪት ንኡስ ዞባ ጸጸራት ወይዘሮ ደሃብ ኣባይ ብወገና፣ እቶም ብሉጽ ነጥቢ ዘምጽኡ ተምሃሮ ረኺቦሞ ዘለዉ መተባብዒ ሽልማት ከም መንጠሪ ባይታ ተጠቒሞም ንዝለዓለ ውጽኢትን ደረጃ ትምህርትን ጻዕሮም ክቕጽሉ ተላብያ። ተሸለምቲ ተምሃሮ ኣብ ዝሃብዎ ርእይቶ፣ ዘመዝገብዎ ውጽኢት ፍረ ጻዕሮም ከምኡውን ምክትታል ወለዶምን መምህራኖምን ምዃኑ ብምንጻር፣ ከምዚ ዓይነት ሽልማት ናይ ተወዳዳርነት መንፈስ ስለ ዘዕቢ ብዝተወደበ መልክዑ ክድፈኣሉ ተማሕጺኖም። ዝኸበርኩም ተኸታተልትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣስታት 200 ሃገራት ዝሳተፍኦ ዘለዋ ዋዕላ ክሊማ ውድብ ሕቡራት ሃገራት ትማሊ 31 ጥቅምቲ ኣብ ከተማ ግላስጎ ስኮትላንድ ተጀሚሩ። እዚ ክሳዕ 12 ሕዳር ዝቕጽል ዋዕላ ብቐንዱ መጠን ትፋእ በከልቲ ጋዛት ብምንካይ ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ከም ዘይዛይድ ንምግታእ ዝዓለመ እዩ። ኣብዚ ኣህጉራዊ ዋዕላ ሃገራት ኣብ እዋናዊ ጉዳይ ኣብ ሓደ ስምምዕ ክበጽሓ ክኢላታት ኣከባቢ ጻውዒት የቕርቡ ኣለዉ። ኣብዚ ዋዕላ እዚ ተሳተፍቲ ሃገራት ብሰንኪ ባህርያዊ ሓደጋታት ዝወርድ ዘሎ ዕንወት ንምሕዋይ ዝግበር ምወላ ንምዕባይ፣ ከምኡውን ተሃዳሲ ጸዓት ንምንፋዕ ኣቐዲሙ ዝተኣትወ መብጽዓታት ንምትግባር ክረዳድኣ ትጽቢት ይግበር። ክሊማዊ ለውጢ ንምግታእ ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ ተግባራውነቱ ኣብ ሓደጋ ወዲቑ ከም ዘሎ ዝፍለጥ ኮይኑ፣ እዚ ጉዳይ ኣብዚ ሓድሽ ዋዕላ ክዝተየሉ ምዃኑ ይግለጽ። ብሰንኪ ክሊማዊ ለውጢ ብደረጃ ዓለም ዝወርድ ኩሉ መዳያዊ ክሳራታት ዓመታዊ እናዛየደ ይመጽእ ከም ዘሎ ጸብጻባት ይጠቕሱ። ንጥፈታት ደቂ ሰብ ዝዓበየ ጠንቂ ክሊማዊ ምምዝባል ምዃኑ ክኢላታት ኣከባቢ ይሕብሩ። ቱርኪ F-16 ዝተባህላ ዘመናውያን ነፈርቲ ውግእ ንምሽማት ዘኽእላ ዝርርብ ምስ ኣሜሪካ ከም ዝጀመረት ሓቢራ። ፕሬዚደንታት ክልቲኤን ሃገራት ጎኒ ጎኒ እቲ ካብ 30 ክሳዕ 31 ጥቅምቲ ኣብ ኢጣልያ ዝተኻየደ ዋዕላ መራሕቲ ሃገራት ጉጅለ 20 ተራኺቦም ብዛዕባ እቲ ጉዳይ እወታዊ ዝርርብ ከም ዘካየዱ ገሊጾም። ነቲ ሸመተ ብዝምልከት ተወሳኺ ዝርርብ ከካይዱ ምዃኖም ድማ ፕሬዚደንታት ጠይብ ኤርዶጋንን ጆ ባይደንን ተረዳዲኦም ኣለዉ። ቱርኪ S-400 ዝተባህለ ጸረ ሚሳይል ሩስያ ድሕሪ ምሽማታ፣ ኣሜሪካ F-35 ዝተሰመያ ነፈርቲ ውግእ ክትሸጠላ ኣቐዲማ ንዝኣተወቶ ውዕል ከም ዝሰረዘቶ ይዝከር። ብዘይካዚ ኣሜሪካ ብሰንኪ እቲ ሸመተ ናይቲ ዝተራቐቐ ኣጽዋር ኣብ ልዕሊ ቱርኪ እገዳ ከም ዘጽደቐት ጸብጻባት የረድኡ። ከም ሳዕቤኑ ዲፕሎማስያዊ ዘይምቅዳው ናይተን ኣባላት ኪዳን ሰሜን ኣትላንቲክ ኔቶ ዝኾና ሃገራት ከም ዝሻሕከረ ይግለጽ። ኣብ 2016 ኣብ ቱርኪ ድሕሪ ዝተኻየደ ኢድ ሃገራት ምዕራብ ከም ዝነበሮ ዝጥርጠር ፍሹል ፈተነ ዕንዋ፣ ዝምድና ኣሜሪካን ቱርክን ከምቲ ዝድለ ክስጉም ከም ዘይጸንሐ ይሕበር። ኣብ ከተማ ደርባን ሪፓብሊክ ደቡብ ኣፍሪቃ ኣብ መስመር ነዳዲ ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ትማሊ 31 ጥቅምቲ ዝተኸስተ ነትጉን ንሱ ዘስዓቦ ባርዕን ብውሕዱ ክልተ ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ሰብ መዚ እታ ሃገር ሓቢሮም። ጠንቂ ናይቲ ሓደጋ ንምፍላጥ ምርመራ ይካየድ እኳ እንተሎ፣ ምስ ዝምታ ነዳዲ ዝተኣሳሰር ክኸውን ከም ዝኽእል ግና ጥርጣሬታት ኣሎ። መራሕቲ ኣባል ሃገራት ጉጅለ 20 መበል 16 ዓመታዊ ኣኼብኦም ብ31 ጥቅምቲ ኣብ ከተማ ሮማ ኢጣልያ ኣካይዶም። ኣብቲ መራሕቲ ኣባል ሃገራትን ብቐጥታን ብማንዛን ዝተሳተፍዎ ኣኼባ፣ ሳዕቤናት ለበዳ ኮቪድ-19፣ ናይ ሕውየት ዕድላትን ከምኡውን ከቢድ ሰብኣውን ንዋታውን ዕንወት ዘውርድ ዘሎ ክሊማዊ ነውጺ ካብ ቀንዲ ዛዕባታት ምንባሮም ተገሊጹ። ቀዳማይ ሚኒስተር ኣእንጋዲት ሃገር ኢጣልያ ማሪዮ ድራጊ ኣብ ዘስምዖ መኽፈቲ መደረ፣ ዓቃባዊ፣ ሓደ ወገናውን ንዓይ ይጥዓመንን ዝብል ኣተሓሳስባታት ቅድሚ ለበዳ ኮቪድ-19 ንዓለም ገጢምዋ ዝነበረ ፈተና ምዃኑ ብምጥቃስ፣ ንዝገጥሙና ዘለዉ ዓበይቲ ሽግራትን ብድሆታትን ክንሰግር ኣብ እነካይዶ ዘለና ጻዕሪ ግን ብዙሕ ሃገራዊ ኣጠማምታን ሓድሕድ ምድግጋፍን እቲ ቀንዲ ኣማራጺ ከም ዝኾነ ኣስሚሩሉ። መራሕቲ ኣባል ሃገራት ብወገኖም ኣብ ዘስምዕዎ መደረታት፣ ለበዳ ኮቪድ-19 ንምቁጽጻርን ኣውሪድዎ ዘሎ ቁጠባዊ ቅልውላው ንምሕዋይን ምትሕብባር ሃገራት ክዓዝዝን ቀረብ ክታበት ነተን ኣብ ምምዕባል ዝርከባ ሃገራት ክዓቢን ጻውዒት ኣቕሪቦም። ፕሬዚደንት ሩስያ ቭላድሚር ፑቲን ብማንዛ ኣብ ዘመሓላለፎ መልእኽቲ፣ ኣባል ሃገራት ኣማዕቢለንኦ ብዘለዋ ክታበት ሓባራዊ ኣፍልጦ ክህባ ጸዊዑ። ኣብ 1999 ዝተመስረተ ውድብ ሃገራት ጉጅለ 20 ብጠቕላላ 19 ኣባል ሃገራት ከምኡውን ኤውሮጳዊ ሕብረት ዝሓቖፈ እዩ። ኣባላት ሃገራት እዚ ውድብ ብድምር ልዕሊ ክልተ ሲሶ ካብ ጠቕላላ ብዝሒ ህዝቢ ዓለም፣ ልዕሊ 80 ሚእታዊት ካብ ጅምላ ሃገራዊ እቶት፣ ከምኡውን 75 ካብ ኣህጉራዊ ንግዳዊ ንጥፈታት ይውክላ። ኣብ ኡጋንዳ ብ29 ጥቅምቲ ብዝተፈጸመ ሽበራዊ መጥቃዕቲ ቦምብ ብውሕዱ ክልተ ቆልዑ ከም ዝተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ኣስታት 60 ኪሎ ሜተር ንሸነኽ ሰሜን ካብ ከተማ ካምፓላ ኣብ እትርከብ ዓዲ ከም ዝተፈጸመ ዝሓበሩ ሰብ መዚ ጸጥታ ኡጋንዳ፣ ፈጸምቱ ንምህዳን ስርሒት ይካየድ ከም ዘሎ ኣረዲኦም። ብ25 ጥቅምቲ እውን ኣብ ከተማ ካምፓላ ህዝቢ ኣብ እተመላልስ ኣውቶቡስ ብዝተፈጸመ ተመሳሳሊ መጥቃዕቲ፣ ፈጻሚ ናይቲ መጥቃዕቲ ምዃኑ ዝተገልጸ ከም ዝተቐትለን ሓያሎ ካልኦት ከም ዝቖሰሉን ጸብጻባት ይጠቕሱ። ብዘይካዚ ብ23 ጥቅምቲ ኣብታ ከተማ ኣብ ዝርከብ ቤት መግቢ ብዝተፈጸመን ሽበራዊ ጉጅለ ዳዕሽ ሓላፍነት ዝወሰደሉን መጥቃዕቲ ሓደ ሰብ ከም ዝተቐትለን ካልኦት ሰለስተ ከም ዝቖሰሉን ይዝከር። መንግስቲ ኡጋንዳ ነዚ ኣብ ውሽጢ ሓደ ሰሙን ዝተኻየደ ሰለስተ መጥቃዕትታት ኣብ ኡጋንዳ ሕንፍሽፍሽ ንምእታው ዝተኻየደ ኣረሜናዊ ተግባር ክብል ኮኒንዎ ኣሎ። ሓይልታት ጸጥታ ኡጋንዳ እቲ መጥቃዕቲ በቲ ሽበራዊ ጉጅለ ዳዕሽ ጥቡቕ ምትእስሳር ከም ዘለዎ ዝጥቀስ ኣብ ምብራቓዊ ወገን ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ጉጅለ ADF ዝተፈጸመ ምዃኑ እዮም ዝገልጹ ዘለዉ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ትማሊ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ሓውዮም ተፋንዮም። ጸሓፊ ህዝባዊ ግንባር ንዴሞክራስን ፍትሕን ንኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱ። ኣብ ከተማ ባጽዕ መደባት ከባብያዊ ጽሬት ብኣድማዕነት ይትግበር ኣሎ። ዋዕላ ክሊማ ውድብ ሕቡራት ሃገራት ኣብ ስኮትላንድ ተጀሚሩ። ቱርኪ ዘመናውያን ነፈርቲ ውግእ ንምሽማት ዘኽእላ ዝርርብ ምስ ኣሜሪካ ጀሚራ። ኣብ ደቡብ ኣፍሪቃ ኣብ መስመር ነዳዲ ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተኸታተልትና፣ ንሎሚ ቀትሪ ዝተዳለወ ዜናዊ መሰናዶና ኣብዚ ተፈጺሙ። ብሩኽ መዓልቲ።